راديو إيرنا راديو إيرنا كاب كتما باريس محلالف بإرتوران غازت إنياتا زدالو نتسا راديو ኤርትራውያን ነበርት ነርዌይ ሰላም በግብረ ዳንበር በስብከታይ ትርከብን ክብሉ አንጻር ቀዳማይ ሚኒስተር ኢትዮጵያ ዝቀንዐ ሰላማዊ ሰልፍ ካይዶም ከሰላ ቀቢላው ምትፍናን ቤጃን ሃደንደዋን እና ተጓህረ ይመጽ ምህላው ተገሊጹ ኢትዮጵያን ጅቡትን ብዛዕባ ሙቃም ኃይል ባህሪ ዝበጽሖ ስምዕ የለን ተባይሉ ሰላምተና ይብጻሕኩም በመንገዲ ሳተላይት ኢንተርኔትን ሐጺር ማዕበልን ትከታተሉና ክቡራት ሰማዕቲ ሎሚ ረቡዕ 11 ታሕሳስ 2019 እዩ ናይ ሰዓት ዚ ሰሙናያን መደባት ዓለም ከም ያሎን ጠጥዕሙን ከነ እንግደኩም ኢና ቅድሚኡ ግና ዝርዝር ናይዚ ኣቀዲምኩም ዝተኸታተልኩሞ ኣርስታት ዜና ከነስዕብ هذه إذاعة إرنا ናብ ዝርዝር ዜና ምስ ንሰግር ኣብ ነርዌይ ከተማ ኦስሎ ዝርከቡ ኤርትራውያን ደለይቲ ፍትሒ ሰላም ብግብሪ ዳንበር ብመልሓስ ኣይትርከብን ክብሉ አንጻር ቀዳማይ ሚኒስተር ኢትዮጵያ ዝቀንዐ ሰላማዊ ሰልፊ ካይዶም ንሳቶም ነቲ ሰልፊ ብትሽዓተ ታሕሳስ ዝወደቡ ብምኽንያት እቲ ትማሊ 10 ታሕሳስ ኣብ ኦስሎ ዝተኻየደ ምዕዳል ስልማት ናይ ሰላም ኖቤል እዩ ናይ ዓመት እዚ ተዓዋቲ ስልማት ኖቤል ሰላም ዝኾነ ቀዳማይ ሚኒስተር ኢትዮጵያ አብይ አሕመድ እቲ ስልማት ብስምቲ ን10 ዓመታት ዝጸንሐ ምትፍናን ንምህዳእ ንሰላም ጽቡቕ ድሌት ዘርአየ መሻርኽተይ ፕሬዝደንት ኢሳያስ አፈወርቂ ይቕበሉ ኣለኹ ክብል ኣብቲ ኣጋጣሚ ገሊጹ መራሕቲ ኤርትራን ኢትዮጵያን ተበግሶ ሰላም ካብ ዝወሰድሉ ልዕሊ 1 ዓመት ኣቕፂሩ እኳ እንተሎ ክሳብ ዝእዋን እዚ ሰራዊት ኢትዮጵያ ካብ መሬት ኤርትራ ይወፀን ዶባት ክልቲአን ሃገራት እውን ዛጊት ብሕጋዊ መንገዲ ክኽፈት ኣይከኣለን ኣብ ምብራቕ ሱዳን ከባቢ ከተማ ከሰላ መንጎ ቀቢላታት ቤጃን ሰራዊት መንግስትን ብዝተጓረ ግጭት ካብ ናብንታ ከተማ ዘመላልስ ጎደናታት ንሓደ መዓልቲ ከም ዝተዓጽወ ፓሪስ ዝመደበራ ሬድዮ ዳባንጋ ሓቢራ እታ ሬድዮ ንምንጭታት ኣብ መጥቃስ ኣብ ዘርጋሕቶ ዜና ሰራዊት መንግስቲ ቁጥዖም ኣብ ልዕሊ ዘስምዑ ዝነበሩ ቀቢላታት ቤጃ ብ7 ታሕሳስ ድሕሪ ዝወሰዶ ተሪር ስጉምቲዩ ብሶኒ 10 ታሕሳስ ከም ግብረ መልሲ ህዝቢ ጎደናታት ዓጺዙ ዓለ ሓይልታት ጸጥታ ሱዳን ኣብ ከሰላ ከባቢ ረፊ አቡ ገመል ዝተባህለ ቦታ አንጻርቲ ቁጥዑ ዝገልጽ ዝነበረ ህዝቢ ቤጃ ኣብ ዝወሰድዎ ስጉምቲ ብውሕዱ 15 ሰባት ቆሲሎም ነቲ ግጭት ኣብ ምህዳእ ዓበይቲ ዓዲ ቀቢላታት ራሻይዳውን ተጸንቢሮም ኣብ ዞባ ምብራቕ ሱዳን ከተማ ፖርት ሱዳን ኣብ መንጎ ቀቢላታት ሃደንደዋን ሓደ ክፋል ቀቢላ ቤጃ ዝኾነ ቢንዓመርን ብዝተጓረ ግጭት ብውሕዱ 3 ሰባት ከም ዝተቐትሉን ልዕሊ 24 ከኣ ከም ዝቆሰሉን ኣይርሳዕን ኣብቲ ዞባ ኣብ መንጎ ዞም ክልተ ቀቢላታት እናተጓህረ ክመጽእ ዝጸንሐ ቀቢላዊ ግጭታት ከህዱ ኣይከኣሉን ዝተባህሉ ኣብ ማሕዳርቲ ዞባ ጀነራል ቃስም ዓብደልፈረጅን ሓላፊ ጸጥቶን ካብ መዝነቶም ተሰጊጎም እዮም እዚ ኣብ ሳልስቲ ዝተጓህረ ግጭት ድሕርቲ ኣብ መንጎ ቀቢላታት ቤጃን ሃደንደዋን ኣብ ፖርት ሱዳን ዘካየድዎ ስምምዕ እዩ ኢትዮጵያን ጅቡትን ኣብ ወተሃደራዊ ምትሕጋዝ ዘተኮረ ሓያሎ ስምዓት ከም ዝኸተማ ወተሃደራውያን ምንጭታት ሓቢሮም እዚ ዝተሓበረ ኣብ ዝሓለፈ ወርሒ ብጠቕላሊ ሓለቓ ስታፍ ሰራዊት ጀነራል ኣደም መሐመድ ዝምራሕ ላዕለዋይ ወተሃደራዊ ልኡኽ ኢትዮጵያ ኣብ ጅቡቲ ድሕሪ ዘካየዶ ምብጻሕ እዩ ጀነራል ኣደም ምስ ጅቡታዊ መዘንኡ ጀነራል ዘካርያ ሼኽ ኢብራሂም ብ21 ሕዳር ኣብ ከተማ ጅቡቲ ኣብ ዘካየዶ ርክብ ክልቲአን ሃገራት ከተሓባበራሉ ኣብ ዝኽእላ ወተሃደራዊ መደባት ብዕምቆት ዘትዩ እንተኾነ ክልቲአን ሃገራት ብዛዕባ ሙቃም ሓይሊ ባሕሪ ብዝምልከት ዛጊት ዝበጽሖ ስምዕ ከም ዘየለ ምንጭታት ካብ አዲስ አበባ አረጋጊጾም በመሰረቶም ምንጭታት ቀዳማይ ሚኒስተር ኢትዮጵያ አብይ አሕመድን ፕሬዝደንት ጅቡቲ እስማኤል ዑመር ገለን ብዛዕባ ተኽእሎም ምስራት ሓይሊ ባሕሪ ብምትኳር እኳ ተተመያየጡ ዝበጽሕዎ ውዱእ ስምዕ ከም ዘየለ ኣፍሊጦም ሙቃም ሓይሊ ባሕሪ ኢትዮጵያ ብፈረንሳ ስለ ዝካየድውን ፈረንሳ ዘይብሉ ክልተ ኣብ ውዕል ጥራይ ግብራዊ ከም ዘይከውን ዲፕሎማሰኛታት ኣረድዮም ኢትዮጵያ ብሓገዝ ፈረንሳ ተቕሞ ዘላ ሓይሊ ባሕሪ ኣብ ጅቡቲ ክድኮን ምዃኑ ዘካፒታል ዝተባለት ጋዜጣት ሃገር ምሕባራ ይዝከር በአንጻሩ ፕሬዝደንት እስማኤል ዑመር ገለ ምስ ሓንቲ ካብ ዓበይቲ መጽሔታት ፈረንሳ ጀን አፍሪክ ካብ ዘካየዶ ቃለ መጠይቕ ሓይሊ ባሕሪ ኢትዮጵያ ኣብ ወደብ ባጽዕ ከም ዝድኮን ጠቒሱ ምንባሩ ኣይርሳዕን ዜና ኣብዚ ይፍጸም ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ ኣብዚ ሰሙን እዚ ኣጸቢቑ ሒዙና ዘሎ ሕረርኩም ትር ዘበለና ተርእዮ እስራኤል እዩ የዒንትና ዘሰንብድ ደም ከምስክራእ ተገዲደን እቲ ፎቅ ጥራይ ክንብሎ ንደሊ ኣብ ብስለት ዘይተመርኮሰ ጽልእን ምፍላይን
ቦታ ረኺቡ ኣብ ውሽጥን ደገን ዘለና ኤርትራውያን ኣብ ጓሂ ኣሊኹና ቀኒሎ መንእስያትና እቲ ጉዕዞ ስደት ምስ ኣተውዎን ኣብ ገለን ሽሙ መዕለቢ ዝመስል ግን ከዓ ምንም ዘይኮነ ስፍራ ምስ በጽሑ ሲኢናዮ ንዝበልዎ ብስራሕ ብትምህርቲ ዝርከብ ሃብትን ፍልጠትን ኣብ ክንዲ ዝጎዩ ኣብ ጃላ መንገዲ ጃላ ጉዕዞ ጃላ ውፅኢት ክትረኽቦም ዘርኢ ፍጻሜ ክትምስክር ክሳብ ክንደይ ከቢድ ምዃኑ እዛ ሰሙን እዚኣ ኣድሚቓ ኣስፊራቶላ ኣብዚ ዘሕዝን ትርኢት ኩሉ ህዝቢ ኣብ ሓንቲ ነጥቢ ዓሲሉ ነቲ ኩነታት ምኹናን ሓደ ዓብ ነጥቢ ኮይኑ እቲ ነገር ግን ክንኡ ተጠሚቱ ብሓላፍነት ክትሓዝ ዝግብኦ እዩ ሰባት ንሓድሕዶም እናተጠላለሙ ስድራ ቤታዊ ሰንሰለታት እናማህመንን እናትበታትኸን ኩሉ ሰብ ዝምድንኡን ቅርበቱን ከይገደሶ ኣብ ነገርን ቤት ፍርድን እናውዓለ እናሓደረ እዚ ጥርዚ ዝሕዝን ነገር ከጋጥም ከሎ ቀስ እናበለ እናተደራረበ ዝመፀ ሕማቕ ሕብረተሰባዊ ጉዕዞ ምዃኑ ዘጠራጥር ነገር የብሉን ምስ እምባድ ዘየድምዕ ቃላት ጥራይ ወስ ምባል ጥቕሚ የብሉን ጥቕሚ ዘለዎ ንመንእስያትና ኣብ ሃናፂ ጉዕዞ ዝጸምድ ኣብ ከምዚ ዝኣመሰለ ሰነፍ ነገራት ከይኣትዉ ብኣጉኡ ዝኣሊ ጻዕርታት ምግባር ወሳኒ ነገር እዩ ዘለናዮ ቅንያት እዚ ስእሊ እዚ መሓዙ ከቢድ ሓዘንን ጓህን እዩ ነገራት ፍታሕ ወይ ፈውሲ ዝረኽቡ ንነገራት ስሮም መሰረቶም ብዝግባእ ክንፈልጦም ተኽኢልና ኢና ስለዚ ጠንቂ ናይ ዝለንቅነ ገጢሙና ዘሎ ኩነታት እንታዩ ዝብል ሕቶ መልሲ ክንረኽበሉሉና ጠንቂ ዘለናዮ ቅነ እንታዩ እቶም ጠንቅታት ብዙሓት መእሰሪ ከዓ ዘይብሎም እዮም እታ ኣውራ ጠንቂ ግን ንጹር እዩ ኣብ ሓንቲ ብቓልሲ ዝመፀት ሃገር ዝተነፅፈ ዓበይ ሃገራዊ ዓወት ውልቃዊ ስርዓት ኣኳሻማሺ ንመንእስያት ዘሳቕን ዝድህልን ንጉዕዞ የዒንቶም ከዓ ተስፋ ዝኸልኦ መንገዲ ምኽታል እዩ እቲ ስርዓት እዚ ዝተኸተሎ መንገዲ ሓንሳብ ዶ ናብ መስመሩ ይምለስ ሓንሳብ ዶ ጠጠው ኢሉ ይሓስብ እሞ ቁኑዕ ኣጥማምታ ይኽተል እናተባህለ እንሆ ናብ ከባቢ 30 ዓመታት ክእቶ እንታይ ተሪፎ ኤርትራ ብናይ 30 ዓመት መሪር ብረታዊ ተጋድሎ ሓራዝ ወፀት ሃገርያ እንተተባህሉ ኤርትራ ብናይ 30 ዓመት ድሕሪ ሓርነት ዝተኻየደ ጉዕዞ ኣብ ሓደ ዝጭበጥ ትርጉም ዘለዎ ነጥቢ ናይ ሃገር ክትበጽሕ ነይርዋ ሕማቕን ዘሕዝንን ኣጋጣሚ ኮይኑ ግን መዓት ምስ ዝተደራርዖ ክፍኣትን ምሕንኳልን ንመንእስያትና ጠሪሹ ተስፋ ቁሪፅዎም ጽብሖም ኣጸልሚቱ ንስደት ደፊሮም ምስ ሞት ተፋጢጦም ከም ዝኽተትዎ ገይሩ እወ እታ ኣውራ ጠንቂ እዚዩ ካልኦት ጠንቅታት ኣለዉ ዝበሃሉ እንተኾይኖም ከዓ ብውሕዱ ምንኣስ ዝጸገም እዚ ወይ ከዓ ላቒቡ ጥራዮም ክኾኑ ዝኽእሉ ዝኸበርኩም ተኸታተልቲ መደብ ዓለም ከመይ ኣሎ ኣብዚ ሰሙን እዚ ከመይ ቀኒና ኣሎና ኣብዚ ቀዳማይ ክፋል ናይ ዝዓንቀጽ ዘርዚርና ኣሎና ኣብዚ ካልኣይ ከዓ መታን ሽግራትና ክንፈትሕ ጠንቂ ሕማሙ እነለሊልና ኣስዒብና ጠንቂ ሕማሙ እነለሊልና ኣስዒብና ብንጹር ከዓ ካብ ሃገርና ወፂና ግዳያት ቁጥር ዘይብሎም ኣደረዓት ክንከውን ዝተገደድና ከም መንእስያት ንንእስነትናን መጻኢናን ጨኪኑን ኣጸልሚቱን ከባድመና ዝመረጸ ኣብ ሓደ ሰብ ዝስብሰብ ስርዓት ስለ ዘጋጥመናዮ ስለዚ እቲ ጠንቂ ድሙቕ ኮይኑ ኮፍ ኢሉሎ ውልቃዊ ስርዓት ሕጂ ከዓ እዋላ እኳ ኣብዚ ካልኣይ ዓንቀጽ ጠንቂ ክንዝርዝር ከለና ግዳያት ናይቲ ጠንቂ መንእስያት ምዃንና ሸፈፊሉ ተገሊጹ እንተሎ ኣጸቢቑ ክንጸርን ክንርድኦን መታን ንሕና መንእስያትከ መን ኢና እወ መንእሰይ ኣብ ናትና ህዝብን ሃገርን ጥራይ ዘይኮነ ኣብ ዝኾነ ሃገር ዲናሞ ሕብረተሰብ እዩ ኣእምርኡ ነፃን ሓያልን ብርኩ ጉያይ ሰሪሑ ዘይደክም መንፈሱ ኩሉ ግዜ ሕዱስ መን እዩ እንተተባህለ ብዘይምውልዋል መንገዲ መንእሰይ እዩ ስለዚ መንእሰይ ክሳብ ክንዲ ዝሓይል እንተለዎ ሓይሉ ኣለልዩ ንዕኡ ዝጥዕሞ ሃዋህው ክፈጥር እኹል ትሩፍ ዓቕሚ ከም ዘለዎ ክፈልጥ ግድን ይኸውን ዓቕሚ መንእሰይ ኣብ ጉልበትን ኣእምሮን እዩ ጉልበትን ኣእምሮን ተሰሚሩ ከዓ ኣብዚ ዓለም እንታይ ከም ዝገበረ ገጀፍቲ ታሪኻት ወዲ ሰብ ኮፍ ኣቢሉ ሓቒፉ ኣንቢርዎ ኣሎ ኤርትራዊ መንእሰይ እውን ከም ዝኾነ ካልእ መንእሰይ ጥራይ ዘይኮነስ መሰረት ታሪክ ዘለዎ ባዕሉ እውን ታሪክ ክሰርሕ ዝኽኣለ ተደራራቢ ጸጋታት ዘለዎ እዩ ዘለኻዮ ኩነታት ኮነቕነ ናብ ከምዚ ኩነታት ዘእተወካ ጠንቂ ኮነ ምሳኻ ዘሎ ጸጋታት ከመይ ከም ዝኾነ ከም ፀሓይ ብርሃን ብዓቢልካ ክትሪኦ እንተኽኢልካ እንታይ ክትገብር ከም እትኽእል ንጹር እዩ
ብዙሕ ዘረባውን ኣየድልዮን እዩ ዝገብር ነዲኡ ነይነግር ከም ዝበሃል መንእሰይ ለፍላፊ ይኮነን መንእሰይ ዓያይ ጎያይ ተመራማሪ ጻዕረም እዩ መልክዕ መንእሰይ ካብ ዝወፃእ ክኸውን የብሉን ካብኡ እንተወፂኡ መፍቶ ተበለጽቱ ስለ ዝኸውን ዝኸበርኩም ተኸታተልቲ ብፍላይ ከዓ መንእሰያት ኩሉ ተዘርዚሩ እሞ ሕጂ እንታይ ንግበር ናብ ትብል ሕቶን መልስን ኢና በፂሕና ዘለና እወ ካብ እንታይ ኣሎኒ እንታይ የብለይን ዝብል ኣዝዩ መሰረታዊ ሕቶ ምጅማር ኣዝዩ ኣገዳሲ እዩ መንእስያት ሃገርና ሃገር ኣላትኩም ዓለም ዝፈልጣ ነፃን ልኡላዊትን መንእስያት ሃገርና መሰል ሰብ ግን ተነፊጉኩም ተገፊዕኩም ተሰዲድኩም መከራኹምን መከራ ህዝብኹምን ክሳብ ዘክትብሉ ባዕላትኩም ብስቅያት ትቕሕምዎ ኣለኹም ስለዚ ብንጹር እቲ ተካይዶ ጻዕርን ቃልስን መሰልኩም ምምላስ እዩ ብኸመይ መንገዲ ብስራሕ ብብስለት ብምትሕቋፍ ብትብዓት ዘድሊ ዘበለ ዋጋ ብምኽፋል ምስጢር ዓወት እንታይ እዩ ምስጢር ዓወት ነቲ ዓወት ዘረጋግጽ ዘበለ ኩሉ ምኽፋል እዩ ትኺልካ ናብ ጎነጽ ምኻድ ኣይኮነን እቲ ነገር ሓደ ኣብ ልዕሊ ሓደ ብነጥብታት መንገዲ ኾነ ብዝምድናታት ምትራር ሓደ ዘይድፈር ስሙር ሓይሊ ምጥራይ ካብኡ ንጉዳይ ኮነ ንጉዳያትካ ብብቕዓት ኣድላይ ብዘበለ መንገዲ ክትምጉተሉ ጸገም ዝበሃል የብልካን ሕጂ እውን ኣብ ድሑር ፈላላይ ኣብ ጽልእን ፍልልይን ዘይተመርኮሰ መንገዲ ኣቲኻ ከምቲ ኤርትራ ብስራሕን ተወፋይነትን ዝመጸት ኤርትራ ንሰብ ትበቅዕ ሃገር ክትገብራ ስራሕን ውፉይ ዕዮን እዩ ዘድልየካ ኤርትራውያን መንእስያት ከም ኤርትራውያንን ኣብ ኣፍሪቃ ከም ዘለኹምን ነዚ ዝቕጽል ነጥብታት ክትምርምሩን ኣብ ኣውራ ጉዳይኩም መሊስኩም ኣርቂዕኩም ክትምርምሩን ፍረ ክትረኽቡሉን ግድን እዩ ቀርኒ ኣፍሪቃ ንቐርኒ ዝመስል ቅርፂ ስለ ዘለዎ ድዩ ወላስ ብኻልእ ምኽንያት ብኸምኡ ዝጽዋዕ ንኤርትራን ኢትዮጵያን ሶማልያን ጅቡትን ዝሓቁፍ ኣገዳሲ ከባቢ እዩ ቀንዲ ምብራቓዊ ክፋል ኣፍሪቃ ኮይኑ ከዓ ኣብ ነዊሕ ታሪኹ ብባህሊ ተኣሳሲሮም ክቕጽሉ ዝጸንሑ ህዝብታት ይሓቁፍ ኣብዚ ከባቢ እዚ ተሓቒፈን ዘለዋ ሃገራት ብጥልያንን ፈረንሳን ዝተገዝኣየን ካብ ናይ ደገ መግዛእቲ ሓራያ ትበሃል ኢትዮጵያ ንወራር ኢጣልያ ገጢማ ዓጊታ ዝብል ታሪኽ ኣሎ ኣብዚ ዘመናዊ እዋን ብጂኦፖለቲካውን ቁጠባውን ኣጠማምታ ትርጉም ቀርኒ ኣፍሪቃ ናብ ሰሜንን ደቡብን ዋላ እውን ናብ ኬንያ ገጹ ይምጠጥ እዩ ወይ እውን መጢጥካ ክረአ ይከኣል ሓያላት ዝቀዳደማሉን ዝመቐልኡን ኮይኑ ዝጸንሐ ቀርኒ ኣፍሪቃ ድሕሪ ምዝዛም ዝሑል ኩናትን ድሕርቲ ንኤርትራ ሓራጌሩ ኣብ ኢትዮጵያ ከዓ መሰረታዊ ለውጢ ዘምጽእ ፖለቲካዊ ምዕባለ ሓድሽ ዕድላት ከም ዝተኸስተሉ ጌርካዩ ተራእዩ ነይሩ እንተኾነ ከምኡ ይኮነን ኣብ ዝቐረባ እዋን ዝመጽእ ፖለቲካዊ ምዕባለታት ግን መሊሱ ዕድል ኣሎ ዝዓይነቱ ኣብ እተሓዝኡ ብዙሕ ባህ ዘየበለ ምውስዋሳት የርኢ ኣሎ ነዚ ምኽንያት ጌርና ከዓ ነዚ ከባቢ ተመሊስና ምስ ምልእቲ ኣህጉር ኣብ ዘለዎ ነጥብታት ክንርኢ ደሊና ኣለና ዓበይቲ ፈላስፋታት እዚ ዓለም ህይወት ወዲ ሰብ ኩላ ተጠቓሊላ ኣብ ምውናን ንብረትያ ተዓስል ክብሉ ተዛሪቦም እዮም ሕራይ ንብረትሲ ኣውራ ትኹን ከመይ ኢላኸ ትጥረ ኣበይከ ትርከብ ዝብሉ ሕቶታት ክምለሱ ከለዉ ከዓ ንኹሉ ሕቶታት ኣብ ሓንቲ ሕቶ ጠሚሮም ነታ ንብረትከ ኣበይ ዘሎ ትብል ይመርጾ ንብረት ክንብል ከለና ብዝኸድና ጎደና ንኺዶ ኣብ መሬት እዩ ዘሎ ኩሉ ንብረት ወዲ ሰብ ኣብ ልዕሊ መሬት እዩ ተጻዒኑ ዘሎ ሰብ ፈለማ ንንብረት ኣብ መሬት ጉልበቱ ፍሲስዩ ሰሪሕዎ ስለዚ ከዓ ንብረት ክህልወካ ሃብቲ ኣኪባ ክትብል ፍልጠትካን ጉልበትካን ክትዕወተሉ መሬት ኢኻ ትደሊ ኩሉ ነገር ብዛዕባ መሬት ምዃኑ እውን ካብቲ ሃገራት መሬተን ሓሊፈን መሬት እንዳማተን ክገፋ ዝብልኦ ሃረምረም ጥራይ ብዙሕ ክንምሃር ንኽእል ኢና ሕርሻ ኣብ መሬት ገዛ ኣብ መሬት እዩ ስለዚ ከዓ ሃብቲ ወዲ ሰብ መሬት እዩ ዘሎ ዝብል ሞጎት ኣጸቢቑ ትርጉም ይረክብ ህዝባዊ ግንባር ሓርነት ኤርትራ ክረጋገጽ ከም ዝኽእል ኣብ ዝተኣማመነሉ ግዜ ንኣብነት ገና ኣብቲ ሓርነትን ናጽነትን ከይበጽሐ ከሎ ንሕቶ መሬት ክብልስ ዝፍትን መምርሒታትን መትከላትን ይውፅኡ ሎሚ መንግስቲ ኤርትራ ንሕቶ መሬት ከመይ እናከላበተ ኣብ ብዙሕ ሸንኮለል ከም ዘእተወ እውን ንሪኦ ኣለና እዚ ንገልጾ ዘለና መሬት ክሳብ ክንደይ ኣገዳሲ ኣርእስቲ ከም ዝኾነ እዩ እምበር ናይ ሎሚ ትሕዝቶና ናይ ኣፍሪቃ መሬትን ዘጋጥሞ ዘሎ ሓደጋታትን ዝርኢ ኮይኑ በዚ ኩነታት እዚ መብዛሕትኡ ሓረስታይ ዝኾነ ህዝቢ ዝኣህጉር ከመይ ከቢድ መድረኻት ይሓልፍ ከም ዘሎን ብሕጂ እውን ዘይቀሊል መጻኢ ይጽበዮ ከም ዘሎን ምርኣይ ዓሊምና ኣለና ስለዚ ተኸታተሉና
ህዝቢ ኣህጉር ኣፍሪቃ ሓረስታዩ ዝበዝሐ ክፋላት ኣህጉር ሃገረ ሰባትዩ ብሕርሻ ዝነብር ህዝቢ ኣፍሪቃ ከዓ ዝበዝሐ ካብ ግዚኡ ሓምሊ ወዲ ሓምሊ በሊዑን ተስፋ ሰኒቖን እዩ ዝነብሮን ዝሓልፎን ኣብ ከብዱ ከምዚ ዓይነቱ ትርኢት እንተሎ ኣብ ዝባኑ እውን ክሳብ ምዕራቕ ክቁፀር ዝኽእል ልግብጋባ ጨርቂ ለቢስዩ ነዚ ዓለም ዝነብራ ከምዚ ከሎ ተሓቅታት ግን በብእዋኑ ደኣ እናበረሰ መፂኡ እምበር ዝናብ ኣምላኽን ሕርሽኡን ሒዙ ሓኾት እናበለ በተንሓሕ ሓሊፉ ፀባ ስጋን ጽጋብን ዝረኽበለን ወቕትታት ተስፋ ሰኒቑ ነቲ ዝበስሐ ገታር ናብ ረዓዃይ ፊተፊት ገጢሙ ይቃለሶ ዝኾነ ናብ ኣህጉር ኣፍሪቃ ዘውር ዝብል በጻሕ ይኹን ካልእ ዝተልእኹኡ ጋሻ ነዚ ዝግለጽ ዘሎ ትፅቢት ክዕዘብ ዘለዎ ተኽእሎ ናብ ሚእቲ ዝጽጋዕ እዩ እቲ ክውንነት ከምኡ ስለ ዝኾነ ሎሚ ህዝቢ ኣፍሪቃ ብኹይናትን ደርቅን ካልእ ሓደጋታትን ተሃሲሱ ስለ ዘለውን ዳርጋ ኣብ ዝኸድካዮ ነቲ ዝገጥሞም ምእማን ዝኣመኑ ሓረስቶት ኣፍሪቃ ደኒኖም እዮም ዝረኣዩ ነገራት ኣብ ዝኸይሕፀሩ ከዓ ኣብ ዝቐረባ ዝተጸንዑ ሓቅታት ይርእይዎ ከም ዘለው ገለ ኣብ ጉራብቲ ዝርከቡ ዓመፅቲ ጎባልል ናብ ድኹማትን ጸግዓ ኣልቦ ሓረስቶትን ወሪሮም እናእተዉ ንኹሉ ንብረትን ከብትን እቶም ያዕ ዝብለሎም ዘይብሎም ሓረስቶት ይዘምቱን ይዕንውን ይሰርቁን ኣለዎ እቶም ግዳያት መሬትና ንብረትና ንማልናን ንዝመት ኣሎና ንገብሮ ነገር ግን የብልናን ከም ምባል ሓሊፎም ካልእ ክብልዎ ዝኽእሉ ከም ዘይብሎም እዮም ዝገልጾ ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ እዚ ትከታተልዎ ዘለኹም ካብ ከተማ ፓሪስ በቐጥታ ዝፍኖ ድምፂ ሬድዮ ኤረና እዩ ንምዝኻሩ ቀንዲ ነጥባት ዜና ከስማዕኩም ኣብ ነርወይ ከተማ ኣስሎ ዝርከቡ ኤርትራውያን ደለይቲ ፍትሒ ሰላም ብግብሪ ዳ እምበር ብመልሓስ ኣይትርከብን ክብሉ ኣንጻር ቀዳማይ ሚኒስተር ኢትዮጵያ ዝቐንዐ ሰላማዊ ሰልፊ ካይዶም ንሳቶም ነቲ ሰልፊ ብ9 ታሕሳስ ዝወደቡ ብምኽንያቲ ትማሊ 10 ታሕሳስ ኣብ ኦስሎ ዝተኻይደ ምዕዳል ስልማት ኖቤል እዩ ናይዚ ዓመት እዚ ተዓዋት ስልማት ኖቤል ዝኾነ ቀዳማይ ሚኒስተር ኢትዮጵያ ኣብዪ ኣሕመድ እቲ ስልማት ብስምዕትን 20 ዓመታት ጸንሒ ምትፍናን ንምህዳእ ንሰላም ጽቡቕ ድሌት ዘርኣየ መሻርክተይ ፕረዚደንት ኢሳያስ ኣፈወርቂ ይቕበሉ ኣለኹ ክብል ኣብቲ ኣጋጣሚ ገሊጹ መራሕቲ ኤርትራን ኢትዮጵያን ተበግሶ ሰላም ካብ ዝወሰድሉ ልዕሊ 1 ዓመት ኣቝፂሩ እኳ እንተሎ ክሳብ ዝእዋን እዚ ሰራዊት ኢትዮጵያ ካብ መሬት ኤርትራ ይወፀን ኣብ ምብራቕ ሱዳን ከባቢ ከተማ ከሰላ መንጎ ቀቢላታት ቤጃን ሰራዊት መንግስትን ብዝተጓረ ግጭት ካብ እናብንታ ከተማ ዘመላልስ ጎደናታት ንሓደ መዓልቲ ከም ዝተዓጽወ ፓሪስ ዝመደበራ ሬድዮ ዳባንጋ ሓቢራ እታ ሬድዮ ንምንጭታት ኣብ ምጥቃስ ኣብ ዘርጋሕቶ ዜና ሰራዊት መንግስቲ ቆጥዖም ኣብ ልዕሊ ዘስምዑ ዝነበሩ ቀቢላታት ቤጃ ብ7 ታሕሳስ ድሕሪ ዝወሰዶ ተሪር ስጉምቲዩ ብሶኒ 10 ታሕሳስ ከም ግብረ መልሲ ህዝቢ ጎደናታት ዓጽዩ ዝውዓለ ኣብ ምብራቕ ሱዳን ኣብ ዝሓለፈ ወርሒ ኣብ መንጎ ቀቢላታት ሃደንደዋን ሓደ ክፋል ቀቢላ ቤጃ ዝኾነ ቢንዓምርን ብዝተጓሃረ ግጭት ብውሕዱ 3 ሰባት ከም ዝሞቱን ልዕሊ 24 ከኣ ከም ዝቆሰሉን ኣይርሳዕን ኢትዮጵያን ጅቡትን ኣብ ወተሃደራዊ ምትሕጋዝ ዘተኮረ ሓያሎ ስምዓት ከም ዝኸተማ ወተሃደራውያን ምንጭታት ሓቢሮም እዚ ዝተሓበረ ኣብ ዝሓለፈ ወርሒ ብጠቕላሊ ሓለቓ ስታፍ ሰራዊት ጀነራል ኣደም መሐመድ ዝምራሕ ላዕለዋይ ወተሃደራዊ ልኡኽ ኢትዮጵያ ኣብ ጅቡቲ ድሕሪ ዘካየዶ ምብጻሕ እዩ ጀነራል ኣደም ምስ ጅቡታዊ መዘንኡ ጀነራል ዘካርያ ሼኽ ኢብራሂም ብ21 ሕዳር ኣብ ከተማ ጅቡቲ ኣብ ዘካየዶ ርክብ ክልቲአን ሃገራት ክትተሓባበራሉ ኣብ ዝኽእላ ወተሃደራዊ መደባት ብዕምቆት ዘትዩ እንተኾነ ክልቲአን ሃገራት ብዛዕባ መቋም ሓይሊ ባሕሪ ብዝምልከት ዛጊት ዝበጽሖ ስምዕ ከም ዘየለ ምንጭታት ካብ ኣዲስ ኣበባ ኣረጋጊጾም እዚ ድምፂ ሬድዮ ኤረና እዩ ተጥዕሙ ምስ ሬድዮ ኤረና ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት ግጥምታት ድርሰታትን ዋዛታትን ዝቐርቡ ኮይኖም ኣብ ህይወት ንዘጋጥሙ ጸገማትን ኣፈታትሖምን ኣመለኻኽታና መዓልታዊ ህይወትና ተዘክሮታት ንእስነትን ካልእ ንኣጠማምታና ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ ተጥዕሙ ምስ ሬድዮ ኤረና ዝኸበረን ዝዓዘዘን ሰላምታና ተቐበሉ ፍትዋት ተኸተልቲ መደብና ከመይ ቀኒኹም እዚ ተወትር ረቡዕ ዝቐርበልኩም መደብኩም መደብ ተጥዕሙ እዩ ንሎሙን ከምቲ ልሙድ ንዓኹም መዘናግዕን ምህርን ዝመልናይ ትሕዝቶ ኣዳሊና ኣብ መደብ ሰዓትና ተረኺብና ኣለና ክሳብ ፍጻሜ መደብና ምሳና ሓቢርኩም ብኽብሪ ክጸንሑ ዝዕድመኩም ኣዳላውን ኣቕራብን መደብ ተስፊት ዮሃንስ እየ ሰናይ ምክትታል
ናይ ፍቕሪ ደርፍታትና ፍቕሪ ዶ ይሽትቱ ኣለዉ። ጸሓፊ ግርማይ አብርሃም፣ ምንጪ ገጻት ፌስቡክ። ካብ ዘሕስበኒ ሓፂር እዋን ኣይገበረን። ብዙሕ እዋን ደርፍታት ክሰምዕ ከለኹ ብፍላይ እኳ ነቲ ናይ ፍቕሪ ደርፍታት እንብሎ ኣብ መንጎ ጌር ዝብለኒ ትሕዝቶ ረክብ። ጌርታይ ከካፍል ብምባሌ ድማ ክሓናጥጥ ዝጀመርኩ። እዚ ፍቕሪ ዝብልዎስ ከመይ እዩ? ኣብቲ ፍቕሪ እንብሎ ሓባራዊ ርድኢት ይህልወና ድኸውን? እቲ ሓባራዊ ርድኢት ከ እቲ ቕኑዕ ወይ ሓቀኛ ርድኢት ድኸውን ዝብል ሕቶታት ይመጻኒ። እዚ ጽሑፍ እዙ ኣብነት ዝምጐሱ ይኹኑ ዝንቀፉ ደረፍቲ ወይ ስነ ጥበበኛታት ኣይጠቅስን እዩ። ማዕልያ ዘይብሎም ክምጐሱ ዝግብኦም ውፍያት ደረስቲ ኣለዉና። ማዕልያ ዘይብሎም ክንቀፉ ዝግብኦም ደረስቲ እውን ኣይተሳእኑን። ካብ ሓፈሻዊ ትዕዝብቲ ዝተበገሰ ጽሑፍ ብምዃኑ ህላዊ ሓያል ጐድና ብምእማን ኣብቲ ክንሓስበሉን ክንዘራርበሉን ዝብሎ ናይ ፍቕሪ ደርፍታት ኣተኪሩ ተዳልዩ ኣሎ። ቀደም ናእሽቱ ኸለና ረጋቢት ብሕሳብ 2-3 ቕቢ ቕጥቃት ንዕድገን ነርና። ጋቢ ኣብ ዝተረቓቕዐ ተንካታት ጌርና ኸዓ ሰፈር ንሰርሓለን። ኣርሒቐን ከይከዳና ብምእንቲ ክሳዕ ዝለምዳና ከንቲተን ምስሕቕ ናብሎሞ ደስ ክብለንን ነቲ ቦታ ክለምድኦን ከዓ ማይ ሽኮር ንቕርበለን። ያዒ እዝዝ ፍቕሪ ነይሩ ንዓና። ንሕና ንኽየፍ ነርና ንኸውን ኢና። እንተኾነ ብዋጋ ናጽነተን እዩ ዝነበረ። እወ ብዋጋቲ ንሕና እኳ በርድስ ኣይቪው እትብሎ ኣርሒቑ ዘቋምት ኩርናዕ ኣጣምትአን እዩ ዝነበረ። ክንደይ ደቂ ዝግሄር ረጋቤት መዋዕልቲ ደርሆ ጌርናየን ኢና። ክንቲት ዝምዝሕቕ ናይ ፍቕሪ ደርፍታት ከ ኣሎ። ኣይትርሓቒ ንዕናባይ ብዘይ በኣኺ ክነብር ኣይክእልን እየ ትሰምዑ ደለኺ ንዕኡ ነቲ ተዛራባይ እዩ ንውሽጢኺ ትሰምዑ ደለኺ ዝብል ደራኽ ደርፊ ብዙሕ ኣይጐነፈነን። ከምኡ እንተ ኾይኑ ፍቕርን ናጽነትን ተራኺቦም ማለት እዩ። ፍቕሪ ኪድብረሪ ክትበሪ ኸለኺ ምሒር እዩ ደስ ዝብለኒ። ጻዕዳኻ ኣጽናሕኪ ደለኽእዮ። ኣብ ናጽነትኪ ናጽነተይ ረኺበዮ፣ ኣብ ኬፋትኪ ኬፋት ጃሕጃሕ ኢሉኒ ዝብል። ኣብ ፍቕሪ ተኸብለይ ማርያም ተሃብክነ ዝብል ልማኖ የልብዎን። ተኸብ እምበር ለማን ፍቕሪ ስለ ዘየለ ፍቕሪ ክልምን ግን ንሰምዕ ኣለና። ብዋጋ ሓጐስኪ፣ ብዋጋ ምንባርኪ፣ ብዋጋ ዂለንትናኺ ንዓይልኪ ንበሪ ዝብል ልማኖ። ዕውር ስምዒት ዘሕመቖ ልቢ ኣብ ክንዲ ዝናሳሕ እሞ ንስሓኡ ኸዓ ናብ ፍቕሪ ዘጽርዮን ዘወርቖን ንወዮ መርፍእ ኣብ ግብ ዝበለ ጸልማት ከለሊ ዝኽእል ፍቕሪ ዕውር ኢሉ ሰሚይዎ። ፍቕሪ በሉስ ማእሲ ዕውር ዝኾነ ከምታ ሃገግትኣ ብዂሉ ሸነኻታ ንዘለዉ ፍጡራት ብማዕረት ትምጡዕ ዕምባባ ሌላን ጕሌላን ዘይምግባሩ ምናልባት ፍቕሪ ዕውር ምተባህለ። ፍቕሪ ግን መቝፀር ኣልብዋ ዒንት ኣለዎ። ድኻምካ ክትሽፍን ኣዒንቱ ሸፊንካ ንፍቕሪ ኣይተዕሮ ዝብል ተጣራዒ የድልሎ። ብዘይካዚ ለማን ፍቕሪ ሓደገኛ እዩ። ብዘይ በኣኺ ካብ ባሕሪ ከም ዝወፅእ ዓሳ ዝብል ዝምባለ ስለ ዘለዎ ኣብ ህልኽ ብምእታዉ ግልብጥ ኢሉ ከጥፋኣካዩ ህርዲግ ዝብል ንሕስያ ዝበሃል የብሉን። ከደ ከደት እናበለዩ ልቡ ዘምሉቕ ምስቲ ምንጻፍ ባሕሪ ፍርግርግ ኢሉ ክዓፍር ኣይደልን እዩ። ቀባጽ ኣይኮነን ክቐንእ ከዓ ጉዳም እዩ። ምስኡ እንተ ዘይኮይኑ ምስ ካልእ ኽርኤካ ኣይደልን እዩ። ተጠራጣሪ እዩ እሞ እዚ ምኒን ባህሊ መስተማሰልን መዕዘምዘምን ፍቕሪ እቲ ናይ ብሓቂ ፍቕሪ ድዩ? ደረፍትና ክምልሱለይ ይደለኹ። ሞናሊዛ ምስላ ዝብሉ ደረፍቲ ኸዓ ሰሚዐ ኣለኹ። ሞናሊዛስ
ጥበባዊ ጽባቐ እምበር ዓይነት ንምርኣያ ባህት ተብል ጽብቕቲ ስእሊ ኾይና እያ። ብፍላይ ብመለክዕ ጽባቐያ ዒንቲ ዓድና ጥቓጥቓ ጽባቐ ኣይትቐርብን እያ። ጽባቐያስ ኣብ ገጻ ዝተነብረ ናይ ዕትበትን ፍሽኽታን ስምዒታት ብምሕባር እዩ እምበር ወደኣዊ ትርኢት ዘለዋ ኾይና እውን ስምዓኒ እያ። ሰኣላይ ሳማንዳሪ ከም ዘዕለለኑውን ብዛዕባ ሞናሊዛ ካብ መጠን ንላዕሊ ዝተጋህነነ ዘረባታት ብስነ ጥበበኛታት ስለ ዝተበዘርበስ ኣማኑኤል ማርየሎ ዝተባህለ ቐባኣይ ንዳቪንችን ቫንጎኽንሲስ ዘይተደቅስዎም ኢሉ ይበሃል። እሞ ንሕናኸ ንወያ ሞናሊዛ እንተደቀስናያስ ዘምሕረልና ኾይኑ ይስምዓኒ። ምስቲ ውዓልና እንተ ደኣ በሪኽናዮስ ወከልቲ ጽባቐ ዝኾኑ ትርኢታት ርሑቕ ከይከድና ኣብ ከባቢና ይንስእኖመን ኢና ዝብል ርእይቶ ኣለኒ። ብዛዕባ ፍቕሪ ብዙሕ ስለ ዝተባህለ ፍቕሪ ንፈልጦ ኾይኑ ክስምዓና ኽእል እዩ ዝብል ጽሑፍን ኣንቢበ ኣለኹ። ክንደይ ካባና ንፍቕሪ ብገዛእ በርሃውታና ወላውን ብገዛእ ፍልስፍናና ክንበጽሖ ፈቲና ንፈልጥ። ክንደይ ካባና ጥዒምና ንፈልጥ። እቲ ንዛረበሉ ፍቕርስ ዝጣዕምናዮ ድዩ ዘንበብናዮ ወይ ከዓ ሰማዕናዮ? መብዛሕቲኦም ናይ ፍቕሪ ደርፍታት ወላውን ብደረጃ ዓለም ናይ ምፍልላዮም ዛንታዮም ጸውዩ ናይ ፍቕሪ ደርፍታት ተባሂሎም ከዓ ይስየሙ። ናይ ምፍልላይ ተባሂሎም ከቶ ኣይፈልጡን እዮም። እቲ ምፍልላይን እቲ ምርኻብን እንታይ ኣረኺብዎም? ተሰልባጢ ፍቕሪ እውን ሰሚዐ ኣለኹ። ንሓንቲ ምሉእ መዋቕሉ ኸፍቅራ ዝጸንሐ እንተ ብፍላጥ ወይ እውን ብዘይፍላጥ ኣብ ጌጋ ትውዕል እሞ ብዘይንሕስያ ዘዋርድ ኣፍቃርየ በሃል ኣሎ። ክልተ ነጋዶ ድሕሪ ምዋዓሎም ሓደ ነቲ ኻልእ እንተኸሓዶ እሞ ተሃኖም እንተተዋጽኡስ ቢዝነሶም እዩ ኣራኺብዎም ክትብል ትኽእል ኢኻ። ፍቕሪ ዘራኸቦም መጻምድቲ ግና ከመይ ደኣዩ እናበሉ በቲ ኽስተት ክግረሙን ከስተንትኑን ዳኣ እምበር ንሓድሕዶም ክነኣእሱ ከሽሙሩን ክጻረፉን ከመይ ኣቢሉ ፍቕሪ ክኸውን ይኽእል ኣይርዳእንን እዩ። ብቐደም እውን ርክቦም ፍቕሪ ኣይነበረን ማለት እዩ። ኣወዳዳሪ ደርፍታቱን ኣሎ። በለጸት ካብ ኩለን ዝበለጸት ዝዓይኑ ድቱ ደርፍታት ክበዝሕ ጉዳም እዩ። ናብ ውሽጥኻ ሒዙካ ዝኸይድ ፍቕሪ ነቲ ኣብ ኢድካ ዘሎ ከተስተማቕሮን ክትነብሮን እዩ ዝቕስበካ ምስለኒ። ኣመልካቲ ብምዃን ንኻልኦት ክቈናጽብን ከናእስን ዝውዕል ፍቕሪ ትዕቢተኛ ፍቕሪ እዩ። ኣብ ፍቕሪ ኸዓ ትዕቢት የለን። ጉርህ ምፍቃር ጥራይ እዩ ዘሎ። ምውድዳር ኣብ ዕዳጋ ጥራይ እዩ ዘሎ። ቅንጹብ ድንሽን ፍሩይ ወይ ፍርጣዕ ድንሽን ኣብ ዕዳጋ ትርኢ እሞ እዚ በልጽ ኢልካ ዝሕሸካ ዓዲካ ኢኻ እትኸይድ። ዝበለጸት ኢልካ ንመጻምርትኻ ተኣትዋ እንተሊኻ ግን ካልእ ካብኣ ዝበለጸት ምርካብካ ኣይተርፍን እዩ። ሽዑ ወየ ፍቕሪ እንታይ ይኹን ካልእ ካብ በለጸት ዝበለጸት ስለ ዝረኸበ ክግዕዝ ድዩ? ንፍቕሪ ምስ ደጋዊ ትርኢት ኣጥባቕ ኣቢልካ ዝድረፍ ደርፍታት ከዓ መሊእ እዩ። እታ ፍቂረያ ትብላ ሙልዖት ትመስል ጐርዞ ኣይግበሮ ዳ እምበር ገጻ ተደምሲሱ እንተትመጻካስ እንታይ እምበልካ? ደጋዊ ትርኢታን ናመጐስካ ኢኻ ፍቕርኻ ገሊጽካላ ዝነበርካ እሞ ሕጂ ፍቕሪ እንታይ ይኹን? ትጉሽተተይ ድዩ ኽበሃል? ጽባቐ ኣብዒንቲ ከናፍር ኣጥባትን ደናጉን ይህሉ ኸውን እዩ። ፍቕሪ ኣብኡ ዝነብር እንተኾይኑ ግን ሓደ መዓልቲ ምፍራሱ ይተርፎን እዩ። ምኽንያቱ ዘይፈርስ ስጋ የልቦን። እሞ ብዛዕባ ዝኸ እንታይ ንበል? ናይ ረብሓ ርክብ ዶ ወይስ ፍቕሪ? ጽድቁ ኸጋውሕ ዝውዕል ደርፍታትውን ሰሚዐ ኣለኹ። ምሕረት ብዘይብሉ መገዲ ጌጋ መጻምርቱ ጽብጽብ ኮንደኾን ኣነ ተጋጊ ኸውን ኢሉ ንጣዕሳን ምምላስን ክፍተት ዘይገድብ ፍቕሪ። ፍቕሪ ናብ ጥልቀት ውሽጥኻ ሒዙካ ዝዕዘር ፋሕታሪ ነብሰ ምፍላጥ ከም እትዕቢ ዝገብር ዶ ኣይኮነን። ነቲ ኣብ ብጻይካ እትርእዮ
ጌጋ ኣብ ነብስኻ ዘይምድላይዶ ይኸውን ገሊኡ ደርፍታት ከዓ ንደቂ ኣንስትዮ ፍጹም ክብረት ዘይህብ ከም ንብረት ዝቖጽር እዩ ደቂ ኣንስትዮ ዝውነናን ዝምለኻን ዘምስል ትሕዝቶ ዘል ደርፍታት እውን ኣድዩ ትቝጸሮ ብፍላይ ብተንቃሳቓሲ ስእሊ ኣብ ዝስነ ደርፍታት ከምቲ ቅድም ኢሉ ዝተገልጸ ንስነ ጥበብ ናብ ደናጉን ኣስላፍን ዘውርድ ብኡቢሉ ድማ ንደቂ ኣንስትዮና ዘዋርድ ደርፍታት ስሕት ኢሉ ይቀላቐል እዩ ሓይሊ ደቂ ኣንስትዮና ኣግሂዱ ዘርኢ ደርፍታት የብልናን ማለት ግን ኣይኮነን ናይ ማሕላ ፍቕሪ እውን ኣይተሳእነን ማሕላን ፍቕርን እንታይ ኣራኺብዎም ዝብል ሕቶ መጻኒ እዩ ማሕላ ኢዱ ኣብ ፍቕርን ተእትዩ እምነት ብኡ ንብኡ እዩ ዝሽረብ እምነት ዘይብሉ ሰብ እዩ ብዙሕ እዋን እምነት ዘይብሉ ሰብ ክምሕለሉ ዝረአ እቲ ኣፍቂረካ ኣፍቂረኪ ትብሎ ቓል ንገዛእ ርእሱ ማሕላ ዶ ኣይኮነን እቲ ብትምታኻ ወይ ብስቕታኻ ብዘይ ዘረባ እትረዳድኦ ቋንቋ ልቢ ማሕላ ዶ ኣይኮነን ኣብ ማሕላ ምጥርጣር እዩ ዘሎ ኣብ ዝተነጽፈ ማሕላ ዝጓዓዝ ፍቕሪ ክሳብ ኣበይ ክበጽሕ ይኽእል ብፍቕሪ ደኣ እምበር ብማሕላ ዝቖመ ፍቕሪ ነዊሕ ዕምሪ ኣለዎ ድዩ ኣብ ንግድን ፖለቲካን ጥራይኻ እትምሕል ምኽንያቱ ናብራ ወይ ስራሕ እዩ ኣራኺቡካ እንታይ ኣምሲለ ምሕለልኪ እንታይ ኣምሲለ ምሕለልካ ኣፍቂረክ እንዴ ኣፍቂረካ ዝብል ደርፊ ክሰምዕ ደስ ምበለኒ ኣብዚ ዘመንዚ ዳርጋ 900 ደርፍታት ናይ ዓለም ፍቕራዊ ደርፍታት እዩ ዝበሃል ካብዚ ኹንነት እዚ ክንወፅእ ኣይንኽእል ኢና እንተኾነ ንህይወት ቀለብ ዝኸውን ትሕዝቶ ክህልዎም ገድነት ኸውን ኣብ ሃገርና ሓያሎ ኣብነት ክኾኑና ዝኽእሉ ሓያላት ደረፍቲ ኣለዉና ኣብ ትሕዝቶኦም መመሊሶም ከዕምቑና ዝኽእሉ ደረስቲ ግጥምን ዜማን እውን ኣለዉና ንስራሓቶም ክንምልከቶ ክንመራመረሉ እንተዘይጠቒሙናስ ኣይጐድኣናን እዩ ብሓፈሻኡ ግና ደራፊ ኣብ ህይወት እንታይ ዓይነት ፍልስፍና እዩ ዝኽተል ኣብ ዕድመ ስነ ጥበባዊ ኣበርክትኡ እንታይ ክብል እዩ ዝደሊ ሰብ በብመድረኹ እናዓበየን ኣመለኻኽትኡ ኣብ ህይወት እናለወጠን ክኸይድ ባህርያዊ እዩ ይዕበይንኣስ ስራሓትካ ከመይ ዝበለ መልክዕን ቅርጽን ሒዙ ክወፅእ ትደልዮ ክንሓስበሉ ጽቡቕ ኮይኑ ይስምዓኒ ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ ርግእ ሞበል ኣብ እሙርኻ ንጹርን ውሑስን ቦታ ዳሉ ምናልባት ዓለምካ ትወድቕ እንተላወ ንስኻውን ክትወድቕ ኣለካ ማለት ኣይኮነን ኩል ነገር ክበታተን እንከሎ ርጋእት ይሃሉኻ እቲ ብግዳማዊ ዓለም ዝተፈጥረ ሽግራትን ሕለኽላኻትን ኣብ ውሽጥኻ ይተእትዎ ሕውየት ንገዛእ ርእስኻ ምስ ተቐበልካን ምስ ኣፍቀርካን እዩ ዝጅመር ንጉድለታትካ ተቐበሎም ሓቀኛ ፍቕሪ ልብኻ ንዘይፍቀር ከፍቅር ክፉት ምዃን እዩ ሓቀኛ ምስጋና ጐዲልካ እንከሎ ከተመስግን ምኽኣል እዩ ሓቀኛ ልግሲ ሒደት እንከለካ ምስ ካልኦት ክትማቐል ከለኻ እዩ ሓቀኛ ትብዓት ኣሚንካ ነቲ ዘይከኣል ናብ ዝከኣል ምቕያር እዩ ነብስኻ ፍቀር ሕጂ ኣመስግን ንነብስኻ ለጋስን ሓላይን ኩነላ እምነት ሃሉኻ እሞ ነቲ ዝርብሸካ ድሃያት ከንቱነትን ተስፋ ምቑራጽን ኣህዳእዮ ምውጣር ጭንቀትን ሻቑሎትን ደዋ ኣብሎ ኣስተንፍስ ዘክር ክንደይ ዘይከኣሉ ዝበሃሉ ሰጊርካ ኢኻ ኣብዚ በጺሕካ ዘለኻ ክንደይ ግዜ ናይ መወዳእታ ደቂቕ ዝበሃል ሓሊፍካ ኢኻ እዛ ሕጂ ዘለኻያውን ካብአን ኣይትፍለን እያ ኩል ሳዕ ንርግኣት ጸዓር ሰላምካ ኣብ ርግኣት እዩ ዘሎ ምንጪ ዘ ጋርደንስ ኦፍ ዴከር ትርጉም
سيد صالح. هذه إذاعة إرنا. هنا إذاعة إرنا الدولية. وحزو نعخي غوارباي دبع زنجبابا كم كنات عدي مريم قصد مناز حزابا بعلتمان تاجن قعت قامت ربيبا صرور آقلقل مسألة تفتلاس ولبا عينا خينا دي إذن مستحزبا أنت نسخوكو كم دك برخا فرعيه ملعوز قلبا فرساقل حبني ما ديب مسحب حبا مسوقا مسامقاي متحوف رقابا سحد ليبانو سنبريخي والول كم حسيبا شانقو سنتنا حاجيس تخريمو قوعو كواز عدي قريم تزازيمو قدان دعلي لومس زي أملي كبدي حفحاف بلن اللوس قنقن ترزع بديت مسيالو بزمناي قدن أبوي لفريح الكن أخو خيتلكم أم بلاي كلبخوم قحقحن تنبيحو أقايش انتريئنا بقزاهم زمرحو بتلين تخوينم بغلس توتحو شدوا سلمتي زبلني عدنا بقفحو مسمن كم زوعو للرأيني كالحن دارحو سميع خندو حزو أيتنني خمس عدواز وازو سدراخن تبولو بزح أخي قرزو حدراخ أخي تقدعن موعلتي حنتيتي باليوم قناء اشتي عين قودو بنا شعب لعلي أخي قوازم كيعدو الخنو قوبز بعلو نزقزم كساب أنا زترنع زفرزم باليوم دا لوم زبانسك خرم شعو امان النحرو مي فوي بلانس أقر تامر لامي انتو فيرك مساين توعيلك بقوني أحاق غن حالكي ما علي تقدم كراتي مي خبلع الكئب علي وحزوي تراي هلون لي قرماتين عقباي تشاكر لتسران تشعتن ورا عسرت حد غلتشين عسرت تشعتن جرمان. هذه إذاعة إرنا. هنا إذاعة إرنا الدولية. صحفنا تبلو خم تنببو عدلنا تبلو تتصبيبو حاتياتنا تدربو تدراربو نعودا تتاببو اغزيرسي هيبو هيوتكم بعلهم كتنابيو مرز اي تبروني مرزكم هابوني مخنيات كخونني كنا دي حانكو لني اي نسبن امني هيوتكم ناتكم نحلالكم ويالمعكم وياتفئكم كحتكم يخحتكم هيوت ذهبكم انت ايجيركم كما يجيركم على عالم قدفو نعو تبقسو تسلفو بز عالم حنسابيكم تحلفو ابز عالم بينكم نيتترفو قطعمي دكتور سمحيلة راديو إرنا ناتا دمسي إرتراويان فتوات تغطاتلت مدبنا بزقرمنا لكم تحسوا عاقبكم تزانيكم كتكونوا تستفنا قبرنا نايلم تحسنا أبزازي من لنا أب مدبنا زلكم رؤيتي يخون نغفتا ويوان كقربالكم تلالي وصحفات مزلو بتلمون دادراشانا نابريدي إرنا @gmail.com وي راديو إرنا @yahoo.com لكم لأخلنا كبتحنايو بتوسخونا فيسبوك تسفيت يوهانس بموبال أبناي مل اختصاص أنك تقدفوا لي كم تقولوا كزخاخركم دالي بسترفة بزمس ربوع أبتا مساسال ساعتين بستفليت حسن كسابن الراخب تطعمو راديو إرنا راديو إرنا كاب كتما باريس محلالف بإرتوان غازيت إنياتا زدالو نتسا راديو زي خبركم سمعتنا ناي ساعت زي حفشاو تحستونا أبزي زازي من اللونا سلامك تالكم دقيمنا نمسجن سلام